ኣሎ፣ ኣሎ፣ ኣሎ። ሃሌሉያ። እግዚኣብሔር ኣሎ። እግዚኣብሔር ኣሎ። እግዚኣብሔር ኣሎ። ኣብዚ ቦታ እግዚኣብሔር ኣሎ። ኣብ ማእኸልና እግዚኣብሔር ኣሎ። እግዚኣብሔር ኣሎ። ኣሜን፣ ኣሜን። እስኪ ሓንሳብ ብእልልታ ጌርና ብምስጋና፣ ሃሌሉያ፣ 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 ሃሌሉያ። ሪባ ጋዳና ናናናና ማንድራ ዳላባራዳና ማንትሮ ዳላላላላቦ ኢማ ክራጋዳና ማንድራ ዳላባራዲና ማሺ ደለቤ ክራ ዳላባራዳዳቦ ሲያራ ዳላላላላቦ። ኣሜን። ኣይተለወጠን። ሃሌሉያ። ኣሜን፣ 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 ኣሜን። ኣሎ በሉ እስኪ፣ ሃሌሉያ። ኣሜን፣ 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 ኣሜን። ኣሜን። ራክላ ዲና ናናናናና ማጂሳ ባክራቦ ሬቤግላ ዳና ማንትራ ዳላላላላቦ ሲያዳ ዳላባክራቦ። ዓልሉ፣ ጨድሩ እስኪ ብእልልታ፣ ሃሌሉያ። ብእልልታ፣ ብእልልታ፣ ኣብ ድንኳን ጻድቃን ድምፂ እልልታ ኣሎ። ድምፂ ምድሓን ኣሎ። ሃሌሉያ። ኣሜን። ናይ ዘለኣለም ኣምላኽ ቅዱስ እግዚኣብሔር፣ ነመስግነካ ኣሎና፣ ንባርኸካ ኣሎና፣ ልዕል ነብለካ ኣሎና። በቶም የለን ዝብሉ ኣይንስንብድን፣ በቶም የለን ዝብሉ ኣይንፈርሕን። ከውሕና ኣለኻ ምሳና፣ መናገፊና ኣለኻ ምሳና፣ ዕርድና ኣለኻ ምሳና። ክብርኻ ኣብ ማእኸልና ኣሎ፣ ህልውናኻ ኣብ ማእኸልና ኣሎ፣ ጸጋኻ ኣብ ማእኸልና ኣሎ፣ ዘይትኻ ኣብ ማእኸልና ኣሎ። ሃሌሉያ። ኣሜን። ዋው። እግዚኣብሔር ሎማዓንቲ ኤልሮኢ ስለ ዝኾነልና ነመስግነካ ኣሎና። ኤልሮኢ ስለ ዝኸውን ንባርኸካ ኣሎና። ኣሜን፣ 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 ኣሜን። ሃሌሉያ። ሬባጋን ኣናናናና ማንትራ ዳላቦስያ። ነቲ ዝርኢ ኣብዚ ርእየዮ ኢላ ነብስና ስለ ትምስክር ነኽብረካ ኣሎና። ኣታ ትርኢ ኣምላኽ፣ ርእስኻ ስለ ትገልጽ ኣብ ማእኸልና ተመስገን። ኣሜን፣ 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 ኣሜን። ሃሌሉያ። ደጊምና ንጽሊ፣ እግዚኣብሔር ኣቦ፣ ብቓልካ ጌርካ ንነፍሲ ወከፍና ክትግለጽ፣ ኣብ ቃልካ ክንርእየካ፣ ኣብ ሕግኻ ተኣምራት ክንርኢ፣ ኣብ ቃልካ ተኣምራት ክንርኢ፣ ዘሳግረና ቃል ናባና ክመጽእ፣ ዘዕብየና ቃል ናባና ክመጽእ፣ ዝልውጠና ቃል ናባና ክመጽእ፣ ብእምነት ብርቱዓት ዝገብረና ቃል ናባና ክመጽእ፣ ኣብ ቃልካ ተገሊጽና ክንርእየካ፣ መንፈስካ መሊሱ ኣብ ማእኸልና ይኹን። ህላውነትካ መሊሱ ኣብ ማእኸልና ይኹን። ኣኽብርዎ እስኪ ሓንሳብ ንእግዚኣብሔር። ኣሜን። ስለቲ ጥዑም ህልውናኻ፣ ሃሌሉያ። ኣቦ ብነገር ኩሉ ተመስገን። ብነገር ኩሉ ተመስገን። ብነገር ኩሉ ተመስገን። እግዚኣብሔር ኣቦ መንፈስካ ኣብ ልዕሌና እንደገና ይውደቕ። ማእሰርቲ ዝፈትሕ መንፈስካ፣ ማእሰርቲ ዝብንጥስ መንፈስካ ኣብ ማእኸልና ይውደቕ። ማግራጋዲን ኣናናናማንዶ። ንሳምሶም ድማ መንፈስ እግዚኣብሔር ወረዶ። ኣብ ቀላጽሙ ተኣሲሩ ዝነበረ ኣግማድ ተበትከ። ኣግማድ ዝብንጥስ መንፈስካ ኣብ ልዕሌና ይምጻእ። ዋው! ንሓይልኻ ዘድከመ፣ ንቕልጽምካ ዘድከመ፣ ከይትዓዪ ዝገብረካ፣ ከይትሰርሕ ዝገብረካ፣ ከይትኸይድ ዝገብረካ፣ ብኢድካ ዝኣሰረካ ኣግማድ ሎሚ ብናይ ቃሉ ሓዊ ይበንጠስ። መግራዲን ኣናናናናናማንዶ። እግዚኣብሔር መንፈስ ቅዱስ ኣግማድ ይብንጥስ ኣሎ በዚ ሰዓት እዚ። ኣግማድ ይብንጠስ ኣሎ። ኣግማድ ይብንጠስ ኣሎ። ኣግማድ ረሲእነት ይበንጠስ። ኣግማድ ናይ ጸልማት ይበንጠስ። ማዱን ኣናናናማንዳ። ኣርሒቕካ ከይትኸይድ ዝገብረካ፣ ኣሲሩ ዝሕዘካ ገመድ ጸላኢ ሎም መዓልቲ ተበንጢሱ። ሎም መዓልቲ ተበንጢሱ። ምኻድ ክኸውን እዩ። ምግስጋስ ክኸውን እዩ። ምድያብ ክኸውን እዩ። ምስጋር ክኸውን እዩ። ኧረ ኣሜን። ኣሜን። ኣሜን፣ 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 ኣሜን። ኣሜን እልልታ፣ ኣሜን እልልታ፣ ኣሜን እልልታ፣ ኣሜን እልልታ። ሃሌሉያ። እልልታ፣ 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 እልልታ። ኣሜን። ኣሜን። ዋው። ኣብ ትሕቲ ህላውነትካ ኮፍ ኢልና ቃልካ ክንሰምዕ እግዚኣብሔር ኣቦ መንፈስካ ስለ ዝተቋጻጸረና ተመስገን። ብነገር ኩሉ ክብሪ ንኣኻ ይኹን። ብየሱስ ክርስቶስ ቅቡእ ሽም። ኣሜን። ከመይ ቀኒኹም? ከመይ ቀኒኹም? ደሓን ዶ ቀኒኹም? ክብሪ ንእግዚኣብሔር ኣምላኽና ይኹን። ኣዝዩ፣ ኣዝዩ ረዚን ጥዑም ናይ እግዚኣብሔር ህልውና፣ ናይ እግዚኣብሔር መንፈስ ኣብ ማእኸልና ኣሎ። ኣሜን፣ ኣሜን። እስኪ ኮፍ ኢልኩም ከለኹም እልልታኹም፣ ጣቕዔትኩም። ሃሌሉያ፣ ኣሜን። ክብሪ ንእግዚኣብሔር ኣምላኽና ይኹን። መዘምራን፣ ካብዚ ዝበለጸ እግዚኣብሔር ይቕባእኹም። ካብዚ ብዝበለጸ እግዚኣብሔር ጸግኡ የዕዝዘልኩም። ካብዚ ዝበለጸ ተገለጹ፣ ድመቑ፣ በርሆ። እግዚኣብሔር ብርኽ የብልኩም። ኣሜን። ሃሌሉያ። ክብሪ ንኣምላኽና ይኹን። ሎማዓንቲ ድማ እግዚኣብሔር ብቃሉ ክዛረበና እዩ። ካብ ዕብራውያን 13፣ 15ን 16ን ተበጊስና ሓሳብ ኣምላኽ ክንካፈል ኢና። እግዚኣብሔር ይመስገን። እቲ ቃል ከምዚ ይብል፣ እምበኣርስ ብእኡ ንኣምላኽ ኩሉ ሳዕ መስዋእቲ ምስጋና፣ ማለት ንስሙ ዝእመና ፍረ ከናፍር ነቕርብ። ኣምላኽ ነዚ ከምዚ ዘመሰለ መስዋእቲ ይሰምሮ እዩ እሞ፣ ሰናይ ምግባርን ምምቓልን ኣይትረስዑ። እግዚኣብሔር ይባረኽ። ኣሜን። እዚኣ ጽብቕትላ ድያ? ጽብቕትላ ምሽ? ኦኬ፣ እሞ እቲ ድምፀይ እዩ። ድምፀይ ድማ ቁሩብ ናይ ጉንፋዕ ነገር ኣለኒ። እግዚኣብሔር ይባረኽ። ምስ ተሰቐልኩ ግን ዘለኒ ከም ዘይመስል ገይርኒ። ክብሪ ንሽሙ ይኹን። ኣሜን፣ ኣሜን። ፍትሒ ነስተውዒል ሃሉሲ፣ ክሰብኽ፣ ስብከት ክወሃበኒ ከሎ፣ ብድርኡ ብጣዕሚ ከምዚኣ ነገር ተጋጥመኒ። ሕጂ ትማሊ እንታይ ኢልሃኒ? ተስተውዕልሉ ዶ ኢልሃኒ? ንመጀመርታ እኮ ኣይኮንካን ከምኡ ኮንካ ኢልሃኒ። ስለዚ ክስበር ዘለዎ ነገር ኣለዎ፣ ክትጽሊ ኣለካ ኢልሃኒ። እግዚኣብሔር ይባረኽ። እሞ ጸልይ ንስኺ ኢለያ። ጸልያ። እግዚኣብሔር ይመስገን፣ ከምዚ ሕጂ ኮይነዮ ዘለኹ ድማ ኮይነ ኣለኹ ማለት እዩ። ንኣምላኽ ኣቦ ጎይታ የሱስ ክርስቶስ ክብሪ ይኹን። ኣሜን። ንፍዕቲ ደጋፊት ክትረክብ፣ ጅግና ደጋፊት ክትረክብ ካበይ እዩ? ካብ ላዕሊ እዩ። እግዚኣብሔር ይባረኽ። ኣሜን። ንፍትሒኖ ገሊፀያ ኣይፈልጥን። እልልታ እስኪ ሓንሳብ። ስለዚ ቃላት የብለይን ማለት እዩ። ተኺለ ክጽሕፍ እየ። የሱስ ጎይታ እዩ። ሎማዓንቲ ስሙር መስዋእቲ ብዝብል ናይ እግዚኣብሔር ቃል ኢና ክንመሃር። ስሙር መስዋእቲ እስኪ በሉ። ስሙር መስዋእቲ። እግዚኣብሔር ይባረኽ። ስሙር መስዋእቲ ማለት እንታይ ማለት እዩ? ስሙር መስዋእቲ ማለት ኣምላኽ ዝሰምሮ፣ ኣምላኽ ዝሕጎሰሉ፣ ልቢ እግዚኣብሔር ደስ ኢልዎ ዝቕበሎ መስዋእቲ ማለት እዩ። እግዚኣብሔር ይባረኽ። ኣሜን። ጎደሎ ዘይብሉ መስዋእቲ፣ ሙሉእ መስዋእቲ፣ ልክዕ ከምቲ እግዚኣብሔር ናብ ኣቤልን ናብ መስዋእቱን ዝጠመተ፣ ባህ ኢልዎ፣ ደስ ኢልዎ፣ ዘሽትቶ፣ ዝሪኦ መስዋእቲ ማለት እዩ። እግዚኣብሔር ይመስገን። ኣሜን። ስሙር መስዋእቲ ማለት ዝፋን ኣምላኽ ዘነቓንቕ መስዋእቲ ማለት እዩ። ንዝፋን ኣምላኽ ኣነቓኒቑ ክብሪ ዘምጽእ፣ ሓዊ ዘምጽእ፣ ሓይሊ ዘምጽእ መስዋእቲ ማለት እዩ። እግዚኣብሔር ይባረኽ። ብኻልእ ቋንቋ ድማ፣ ብኻልእ ኣዘራርባ፣ ስሙር መስዋእቲ ንልቢ ኣምላኽ ክሕግሶ ከሎ፣ ንልቢ ጸላኢኻ ኸ? ንገሩኒ በጃኻትኩም። ንልቢ ጸላኢኻ የምክኾ። ስሙር መስዋእቲ በሉ። ንልቢ ኣምላኽ ዘሐጉስ፣ ንልቢ ጸላኢ ዘምክኽ፣ ዝፋን ኣምላኽ ዘነቓንቕ፣ ክብሪ ኣምላኽ ዘውርድ፣ ሓዊ ኣምላኽ ዘውርድ መስዋእቲ ማለት እዩ። እግዚኣብሔር ይባረኽ። ሕጂ ስሙር መስዋእቲ ዋጋ ይሓትት እዩ። ክንድኡ እንድሕር ኮይኑ ስሙር መስዋእቲ፣ ስሙር መስዋእቲ ከተምጽእ ዋጋ ይሓተካ እዩ። ስለዚ ፍቓድካ ይደሊ፣ ብፍቓድ ኢኻ ትስውኦ። ረዲእኻ፣ ፈቲኻ፣ ደስ ኢልካ፣ ተሓጒስካ ትገብሮ መስዋእቲ ማለት እዩ። እግዚኣብሔር ይባረኽ። ስሙር መስዋእቲ ከተቕርቢ ፍቓድኪ ንኣምላኽ ኣግዝእዮ በልያ። ስሙር መስዋእቲ ከተቕርብ ፍቓድካ ንኣምላኽ ምግዛእ የድልየካ ኣሕዋተይ። ኣሜን። ኣብ ዘፍጥረት እንድሕር ከድና ርኢና፣ መጀመርታ እግዚኣብሔር ንኣብርሃም ካብ ኡር ናይ ከለዳውያን ምስ ጸውዖ እንታይ ኢልዎ? ዓድኻ ግደፍ፣ ኣዝማድካ ግደፍ፣ እንዳቦኻ ድማ ሕደግ፣ ኣነ ክባርኸካ እየ ኢልዎ። ንበረኸት ክገብረካ ከዕብየካ እየ ኢልዎ። ንስኻ ግን ሓዲግካ እንታይ ግበር? ውጻእ ኢልዎ። እግዚኣብሔር ይመስገን። ኣብርሃም ናይ ዕብራውያን ጸሓፊ ክገልጾ ከሎ ናበይ ከም ዝኸይድ ከይፈለጠ ብእምነት ተኣዚዙ እንታይ ገበረ? ወጸ። ኣሕዋተይ፣ ኣብርሃም ጉዕዞ ክጅምር ከሎ ብመስዋእቲ እዩ ጀሚርዎ። ጉዕዞ ብመስዋእቲ እዩ ዝጅመር። ኣዝማዱ እንዳቦኡ ንምድሩ መስዋእቲ ገይሮም ናበይ ከም ዝኸይድ ከይፈለጠ፣ ኣብ ቅድሚኡ ዝረአ ነገር ከየለ እንከሎ ብእምነት ተኣዚዙ ወጺኡ። እግዚኣብሔር ይመስገን። ናይ ዕብራውያን ጸሓፊ ክልተ ቃላት ተጠቂሙ፣ እምነት ኢሉ፣ እታ ሓንቲ ድማ ምእዛዝ። እምነትን ምእዛዝን ንባዕለን መስዋእቲ እየን። ኣቦ ዝሰምረለን መስዋእቲ። ምኽንያቱ ብዘይ እምነት ንኣምላኽ ከስምሮ ዝኽእል የለን ኢሉና ኣሎ። ካብ መስዋእቲ ድማ ምእዛዝ ይበልጽ ኢሉና ኣሎ። ስለዚ እምነትን ምእዛዝን መስዋእቲ ስለ ዝኾና ኣብ ቅድሚ ኣምላኽ፣ እግዚኣብሔር ድማ ነቶም ብእምነት ዝስዕብዎ፣ ነቶም ዝእዘዝዎ፣ ከምዚ ቅድም ኢልና ክንዝምሮ ዝጸናሕና፣ ክብሩ እንታይ ይገብር እዩ? ይገልጽ። ህልውንኡ እንታይ ይገብር እዩ? ይገልጽ። ካብኣታቶም ኣይሕባእን እዩ። ኣለኹ ይብሎም፣ ደበኽ ይብለሎም፣ ይግለጸሎም። እግዚኣብሔር ይመስገን። ኣሜን። ኣብ ፍቕዲ 7 ከምዚ ኢልና፣ ኣብርሃም ብእምነት ተኣዚዙ ወፂኡ ጉዕዞ ምስ ጀመሮሲ ኣብ መንገዲ እግዚኣብሔር እንታይ ገበሮ ይብለና? ተራእዮ። ተራእዮ እስኪ በሊ። እግዚኣብሔር ሎማዓንቲ በሉ ክረኣየኒ እዩ። ኣሜን። ንእግዚኣብሔር ሎማዓንቲ ተዛረቡ። ንእግዚኣብሔር ሎማዓንቲ ክርእዮ እየ። ኣሜን። ተራእይዎ ኣብ መንገዲ ኣብ ጉዕዞ ከሎ ፍቕዲ 7 ከምኡ ኢሉና። ኣብርሃም ሽዑ እንታይ ገይሩ? ነቲ ዝተረኣዮ እግዚኣብሔር መስዋእቲ ሰርሓሎ ይብለና። እግዚኣብሔር ይባረክ። ኣሜን በሉ ኣሕዋተይ። ነቲ ዝተረኣዮ እግዚኣብሔር መሰዊኢ ሰርሓሉ። እግዚኣብሔር ይባረክ። ኣብርሃም ብድሕሪኡ ታሪኹ እንተ ደኣ ርኢኹሞ፣ ሓደ ነገር እንዲ በሪህሉ፣ ሓደ ነገር እንዲ ተረዲእዎ፣ ንኣምላኽ ዘሐጉስ መስዋእቲ እንተ ደኣ ሰዊእኻ፣ እግዚኣብሔር ይርከበልካ ምዃኑ፣ እግዚኣብሔር ይግለጸልካ ምዃኑ፣ ሓይሉን ክብሩን የርእየካ ምዃኑ በሪህሉ ተረዲእዎ። ኣብዚ ኸዳሲ እንታይ ይገብር ነይሩ? ኣሜን። ኣብዚ ኸድክዎ በሉ መሰዊኢ ክሰርሕ እየ። ኣሜን። ክንቀሳቐስ ከሎ ብዘይ መሰዊኢ ይንቀሳቐስ ኣይነበረን። ህዝቢ ኣምላኽ መሰዊኢና ሓዲግና ይንንቀሳቐስ። ካብን ናብን ክኸይድ ከሎ ኣብርሃም መሰዊኢ ይገብር ነይሩ ኩሉ ሰዓት። 13 ዘፍጥረት እንድሕር ርኢናዮ ኣብ ፍቕዲ 3ን 4ን ኣብርሃም ድማ ናብቲ ኣቐዲሙ ሰሪሕዎ ዝነበረ መሰዊኢ ናብኡ ኸይዱ ብስም ኣምላኽ እንታይ ገበረ ይብለና? ተማህለለ። ኣሜን። ኣብ መሰዊኢ ኾንካ ንኣምላኽ መስዋእቲ ክትዓጥን ከለኻ ዝኸውን ነገር ኣሎ እዩ። ዝኸውን ነገር ኣሎ እዩ። ኣብርሃም ክወፅእ ከሎ ከይተረድኦ ሒዝዎ ዝወፀ ነይሩ። ንመን? ንሎጥ። ተማሊእዎ ይኸይዱ ነይሩ ንሎጥ። ሎጥ ማለት ድማ እንታይ እዩ? ከልካሊ። ሎጥ ማለት ጋራዲ፣ ከልካሊ ማለት እዩ። ናብ ደስቲንኻ ከይትበጽሕ ዝጋርደካ፣ ናብቲ ኣምላኽ ዝረኣየልካ ከይትርኢ ዝሽፍነካ መጋረጃ ማለት እዩ። ኣይተረድኦን፣ ንሎጥ ሒዝዎ ኸይዱ። ስለዚ ሎጥ የዕገርግሮ ነይሩ። የዕገርግሮ ነይሩ፣ ባእሲ ይገብረሉ ነይሩ፣ ብዙሕ ህውከት እዩ ዝኸውን ነይሩ። 13፣ 14 ኣንብብዎ። ኣብርሃም ግን ኣብ መሰዊኢ ካልእ ስራሕ የብሉን፣ ምስ ሰብ ኣይከራኸርን እዩ። ኣብታ መሰዊኢ ኮይኑ ሲ ንኣምላኹ እንታይ ይገብር? ይዓጥን። ብስም ኣምላኹ እንታይ ይገብር? ይምህለል። ሃሌሉያ። ድሓር ኣብቲ ፍቕዲ 14 ሲ እንታይ ኮይኑ? ኣብርሃም ድማ ካብ ሎጥ ምስ ተፈልየ ይብለና። እግዚኣብሔር ይባረኽ። ኣሜን። ሎማዓንቲ ምፍልላይ ክኸውን እዩ። ሎማዓንቲ ምፍልላይ ክኸውን እዩ። ትንቢታዊ ቃል ኣብ ልዕሌኻ ክእውጀ ምፍልላይ ክኸውን እዩ። ኣሰርካ ረጊጹ ዝስዕበካ፣ ደድሕሬኻ እንዳመጸ ዝህውኸካ፣ ኣይተሓልፍን ኢኻ ዝብለካ፣ ኣብ ቅድሜኻ ዝጋርደካ ናይ ሎጥ መጋረጃ ብናይ ቃሉ ሓይሊ ብኢየሱስ ስም ይሰበር። ኣሜን ኣሜን። ምስ ሎጥ ምፍልላይ ይኹን ሎማዓንቲ። ኣሜን። የዕገርግረካ። እዚ መን ድዩ ይመስለኩም? ናይ ዘርኢ እኮ እዩ። ሎጥ ወዲ ሓዊ እዩ ንኣብርሃም። ካብ ዘርኢ ዝመጽእ፣ ካብ ዓልየት ዝመጽእ፣ ደድሕሬኻ ዝስዕበካ፣ ኣይሓድገካን እየ ዝብለካ፣ ኣብ ዝኣተኻዮ ኣትዩ ዘዕገርግረካ ናይ ዘርኢ መርገም ሎሚ ካብ ልዕሌኻ ብሽም የሱስ ይሰብሮ ኣለኹ። ብኢየሱስ ስም ይሰበር። ኣሜን። ሎሚ በሉ፣ ሎሚ ምስ ሎጥ ምፍልላይ ኮይኑ ኣሎ። ኣሜን። እግዚኣብሔር ይባረኽ። ኣብርሃም ሃድዩ መን ይጣቕዕ? ጣቕዒት ክፈቱ መዓት እየ ንጎይታ ንዓይ ደይኮነ። ሃሌሉያ ኣሜን። ምፍልላይ እንድሕር ገይለልካ ክብሪ ትህቦን ንጎይታ። እግዚኣብሔር ይባረኽ። ኣሜን። እግዚኣብሔር ይመስገን። ስለዚ እንታይ ኮይኑ መስለኩም? ኣብርሃም ብድሕሪኡ ጉዕዝኡ ቀጺሉ፣ ጉዕዝኡ ቀጺሉ። ጉዕዞኻ ክትቅጽል ኢኻ። ዝጋርደካ የለን፣ ዝኽልክለካ የለን፣ ዘጸልምተካ የለን። ክትርኢ ክትጅምር ኢኻ። ካብ ሎጥ ምስ ተፈለየ ሲ እግዚኣብሔር እንታይ ኢልዎ ንኣብርሃም? ኣብርሃም ኢልዎ። ኣቤት፣ ሕጂ የዒንትኻ ቋሕ ኣብል ኢልዎ። ኣሜን። ሕጂ እንታይ ግበር ኢልዎ? ጠምት ኢልዎ። እግዚኣብሔር ይባረኽ። ክትጥምት ኢኻ፣ ክትርኢ ኢኻ፣ ቅርፊት ክወድቕ ኢኻ ብዒንትኻ፣ ተስፋ ምድሪ ኣማዕዲኻ ክትርኢ ኢኻ። ሃሌሉያ። ኣሜን። ምግላህ ክኸውን እዩ። ሃሌሉያ። ምርኣይ ክኸውን እዩ። ሃሌሉያ። ዘደብዝዘካ፣ ዘጸልምተካ መጋረጃ ናይ ሎጥ ብሽም የሱስ ተቐንጢጡ ኣሎ። ከይዱ፣ ከይዱ፣ ኣብርሃም ከይዱ፣ ደው ኣይበለን። ኣብ ኬብሮን ከይዱ፣ ኣብኣ ተቐመጠ። ኣብኡ ድማ ንእግዚኣብሔር እንታይ ገበረ? ማይ ሎርድ። ኣብዛ ኣተዋሲ መሰውኢ። ሎሚ እቲ ንኣብርሃም ዝበረሃሉ ንዓኻ ይብረሃልካ። ንኣብርሃም ዝበረሃሉ ንዓኺ ይብረሃልኪ። ኣሜን ዶ ይብረሃልና ኣሕዋተይ? በሪህሉ። እንታይ በሪህሉ መስለኩም? ኣድራሻ እግዚኣብሔር ኣብ መሰውኢ እዩ ዝርከብ። ኣሜን። ንኣምላኽ ኣብ መሰውኢ ኢኻ ትረኽቦ። ክትስውእ ከለኻ ብሓዊ ትረኽቦ። ክትስውእ ከለኻ ብራእይ ትረኽቦ። ክትስውእ ከለኻ ብሕልሚ ትረኽቦ። ክትስውእ ከለኻ ብቓሉ ትረኽቦ። ክትስውእ ከለኻ ብመንፈሱ ትረኽቦ። ኣሜን። ኣሜን ዶ? ኣድራሻ ኣምላኽ እስኪ በሉ። ኣብ መሰውኢ እዩ ዝርከብ እሞ መሰውኢየይ ኩሉ ሳዕ ከሐድስ እየ። ኣሜን። ኣብርሃም ጸጥ ኢሉ ብድሕሪኡ ሰላም ረኺቡ ከይዱ፣ ከይዱ፣ ከይዱ ኣብ 15 ምዕራፍ ምስ በጽሐ ግን እግዚኣብሔር ብፍሉይ ቋንቋ ካብቲ ቅድሚ ሕጂ ዝዛረቦ ዝነበረ ፍልይ ዝበለ ዘረባ ኣምጺኡሉ። ኣብርሃም ኢልዎ። ኣቤት፣ ቅድሚ ሕጂ ክባርኸካ እየ ዝብሎ ነይሩ። ረአ፣ ጠምት፣ ናበይ? ንሰማይ። ጠሚተ ኣለኹ። ቁጸር፣ ኣይከኣሉን እዮም። ከምኡ ክኸውን እዩ ዘርእኻ። ጠምት፣ ናበይ? ናብ ምድሪ። ቁጸር ነቲ ሑጻ፣ ኣይከኣልን እዩ። ከምኡ ክኸውን እዩ ዘርእኻ። ኣብርሃም ድማ ዝገርመኩም፣ ኣይትሓዙለይ፣ ከምዚ ኸማይ እዩ። ኣሜን በሃላይ እየ ኣነ። እስኻትኩም ከዓ ባዕልኹም ፍለጥዋ። ኣነ ኣሜን ክፈቱ መዓት እየ። ኣሜን። ኣብርሃም ቃል እንድሕር መጺኡ ቆብ። ሃሌሉያ። ቃል ጥራይ ይምጻሉ እምበር ኣሜን ኢሉስ ውስድ፣ እግዚኣብሔር ይባረኽ። ኣሜን እንዳበለ እዩ ክስዕብ ጸኒሑ። ሕጂ ኣብ 15 ምዕራፍ ምስ በጽሐ፣ እግዚኣብሔር ቋንቋኡ ቀይሩ፣ ኣብርሃም ኢልዎ፣ ኣቤት፣ ኣይትፍራሕ። ዋልታኻ ኣነ፣ ዓስብኻ። እንታይ ተረኺቡ? እንታይ ተረኺቡ? ኣብ ዙርያኡ ከፍርሕ ዝኽእል ዝተራእየ ነገር የለን፣ ኣይተጻሕፈን፣ ኣየንበብናን። ኣብቲ ውሽጡ ግን ፈሪሑ ኣሎ። ኣብቲ ውሽጡ ግን ሰጊኡ ኣሎ። ስለዚ መልሲ ክህብ ከሎ ፍቕዲ 2፣ ኣንታ እግዚኣብሔር ኢልዎ፣ ኣነ እኮ ስቕ ኢለ ኣይኮንኩን ፈሪሐ ኢልዎ። ኣነ እኮ ስቕ ኢለ ኣይኮንኩን ሰጊኤ ኢልዎ። መጀመርያ ውጻእ ምስ በልካኒ ኣሚነ ስዒበካ። ደሓር ተገሊጽካለይ ኣሚነ ሕራይ ኢለካ። ብድሕሪኡ ሳልሳይ ተራኢኻኒ ንዑ እውን ኣሜን ኢለካ። ሕጂ ሽዑ ወዲ 75 ዓመት እየ ነይረ። ሕጂ ግን 85 ገይረ ኣለኹ። 10 ዓመት እዩ ሓሊፉ። ኣብ መንጎ ራእይ ዘፍጥረት 12ን 15ን ሲ 10 ዓመት ኣሎ። 10 ዓመት ሓሊፉ ኢልካኒ ግን ሓደ ኸማን ኣይረኸብኩን። ወላ ሓንቲ ይሃብካንን። ነቲ ዝበልካዮ ኣሜን ኢለ። ሕጂ ደስግኣኒ ዘሎ ትፈልጥ ኢልዋ። እዋ፣ ኣብ ቤተይ ዝተወልደ ኣሎ። ኣልኣዛር እዩ ዝበሃል። ወዲ ደማስቆ እዩ ንሱ፣ በዓል ደማስቆ። ፈሊጥካ ኣለኻ ዳዊቶም። እግዚኣብሔር ይባረኽ። እዚ እዩ ዘስግኣኒ ዘሎ ኢልዎ። እቲ ዝወርሰኒ መን እዩ? ኣልኣዛር እዩ። ዘየፍርሕ የብለይን። ቴንክ ዩ ዳዊት ሓወይ። ቴንክ ዩ፣ ጎይታ ይባረክ። ዘየፍርሕ የብለይን። ስግኣተይ እዚ እዩ፣ ፍርሓነይ እዚ እዩ። ኣፍሪሕኒ ዘሎ እርጋነይ፣ ኣፍሪሕኒ ዘሎ እርጋን ሰበይተይ። ሓደ ኸይረኸብኩስ ግዜ ኸይዱ ኢልዎ። ኦ፣ ኣብርሃም ኢልዎ። ንዓኻ ዝኸውን ጥዑም ብስራት ኣለኒ ኢልዎ። ኣሜን። ንዓኻትኩም እውን ኣለና ኣነጆኹም። እግዚኣብሔር ይባረክ። ኢሂ እንታይ እቲ ብስራት ኢልዎ። እቲ ዘፍርሓካ ኣይኮነን ዝወርሰካ ኢልዎ። እቲ ዘስግኣካ ኣይኮነን ዝወርሰካ ኢልዎ። እቲ ኣነ ዝበልኩኻ እዩ ዝወርሰካ ኢልዎ። እቲ ካብ ከስዕኻ ዝወፀ ንሱ እዩ ዝወርሰካ ኢልዎ። ኣሜን። ትንቢታዊ ቃል እውጅ ኣለኹ። እቲ ዘፍርሓኪ ኣይኮነን ዝወርሰኪ። እቲ ዘፍርሓካ ኣይኮነን ዝወርሰካ። እንታይ እዩ ደስግኣካ ዘሎ? ንሱ ኣይኮነን ዝወርሰካ። እቲ ኣምላኽ ዝበለካ፣ ኣሜን፣ ንሱ እዩ ዝወርሰኒ ኣሕዋተይ። ኣብርሃም ኣሜን በሃሊ እዩ። ኣሜን ኢሉ ተቐቢልዋ። ፍቕዲ 6 ከምኡ ኢልና ምሽ? ኣመነ እሞ ንጽድቂ ተቖጽረሉ ኢሉ። ኣሜን ኢሉ እዩ ቆሪብዋ፣ ወሲድዋ። ግን ድሓር ከዓ ወሲኹ እግዚኣብሔር ከም ኢሉ፣ "ኣብርሃም፣ ኣነ እኮ ስቕ ኢለ ኣይኮንኩን ካብ ኡር ናይ ከለዳውያን ዘውፃእኹኻ" ኢልዎ። ፍቕዲ 7ን 8ን ክትፈልጥ ነዛ ትሪኣ ዘለኻ ምድሪ ንዘርእኻ ክህበካ ኢለ እኮ የውፅአካ ኢልዎ። ኣብርሃም ሰሚዕዎ፣ ኣሜን ኢሉ ድማ ተቐቢልዎ። ግን ሓደ ነገር ሓሲቡ፣ ሓደ ነገር ሓሲቡ ብቲ ውሽጡ። ኣታ እግዚኣብሔር ኢልዎ፣ ተጠራጢረ ኣይኮንኩን ኢልዎ። ትማል ቅድሚ ትማል ኣሚነካ እየ፣ ሕጂ እውን ዘሊለ ነቲ ትንቢታዊ ቃል ኣሜን ኢለ ወሲደየ እየ። ግን ክሓተካ እንዶ ኢሉ፣ ሓራይ እዚ ዝበልካኒ ኣባይ ከም ትገብሮ ሲ ብኸመይ ይፈልጥ? ሕጂ መረጋገፂ ምልክት ካባኻ ይደሊ ኣለኹ ኢልዎ። እግዚኣብሔር ይባረኽ። ኣሜን። ምልክት ሃበኒ። ፍቕዲ 8 እንድሕር ኣንቢብኩማ ከምኡ እያ ትብል። እቲ ዝበልካኒ ከም ትገብረለይ ኣነ ብምንታይ ክፈልጥ እኽእል? ብእምነት ስቕ ኢለ ክጓዓዝ ጸኒሐ፣ ካባኻ ግን ሕጂ ምልክት እደሊ ኣለኹ ኢልዎ። ደሓር እግዚኣብሔር ድማ ኣይጸልኣን ነታ ሕቶ፣ ምኽንያቱ ንልቡ ፈልጦ እዩ። ተጠራጢሩ ማለት ከም ዘይኮነ ይፈልጥ ስለ ዝኾነ፣ ኣብርሃም፣ ብእምነት ምጓዓዝ ጥራይ ዶ ይማእኸለካን ኣይበሎን። ጽቡቕ ሓቲትካ ኢልዎ። ጽቡቕ ሎማዓንቲ ኢልዎ። እቲ ዝበልኩኻ ከም ዝገብረልካ ምልክት ክህበካ እየ ኢልዎ። እቲ ምልክት ድማ ኪዳን ክኣቱ እየ ምሳኻ ኢልዎ። ሃሌሉያ፣ ኣሜን በል ኣሕዋተይ። ሎማዓንቲ ዝበልኩኻ ከም ዝገብሮ ምሳኻ ኪዳን ክኣቱ እየ። ሃሌሉያ፣ ኣሜን። ኪዳን ማለት እንታይ ማለት ድዩ? ፓስተር ኣብዚ መርዓ ክገብር ከሎ፣ ቃል ኪዳን ከተኣሳስሮም ከሎ፣ እቲ ሰብኣይ እንታይ እዩ ዝብላ ነታ ሰበይቲ? "ከይጠልመኪ።" እታ ሰበይቲ ኸ? "ከይጠልመካ ኣብ ቅድሚ ኣምላኽ፣ ኣብ ቅድሚ ህዝቢ ኣምላኽ ቃል ኪዳን ይኣትወልካ ኣለኹ፣ ምልክት ድማ ቀለቤት ህበካ ኣለኹ።" ሕጂ ምልክት ይደልዩ ኣብርሃም፣ እግዚኣብሔር ከዓ ኣይጸልኣን። ምልክት ክህበካ ኢልዎ፣ እቲ ምልክት ቃል ኪዳን እዩ። ቃል ኪዳን ንመጀመርታ ግዜ ኪዳን እግዚኣብሔር ምስ ኣብርሃም ኣብዚ እዩ ዝኣቱ ዘሎ። እቲ ኪዳን ክኣቱ እንድሕር ኮይነ ግን ኢልዎ፣ ትማል ቅድሚ ትማል ኣብቲ ዝሰራሕካዮ መሰዊት ምህለል ኢኻ ነርካ፣ ሕጂ ግን ሰዋኣለይ ኢልዎ። ኣሜን፣ ኣሜን። ሰዋኣለይ። 3 ዓመት ዝገበረት ኣርሒ፣ ጤል፣ ድዑል፣ ርግቢት ሓዊስካ፣ ባሬቶ ሓዊስካ እንታይ ግበረለይ? ሰዋኣለይ ኢልዎ። እግዚኣብሔር ይመስገን። ኣብርሃም ድማ ከምቲ ዝተባህለሉ ገይሩ ሰዊኡ። ሰዊእዎ ነቲ መስዋዕቲ። እግዚኣብሔር ቅልጥፍ ኢሉ ይተቐበሎ ነቲ መስዋዕቲ። ዶንግዩ። ምስ ደንጎየ ኣሞራታት መፁ ነይሮም። ነቶም ኣሞራ ስቕ ኢሉ ይረኣዮምን እሽ እናበለ ይሰጎም ነይሩ። እሽ እናበለ እንታይ ይገብሮም ነይሩ? ይሰጎም ነይሩ። ብድሕሪኡ እግዚኣብሔር መፂኡ። እግዚኣብሔር ይመስገን። ኣሜን። ምስ መሰየ መፂኡ። ሃሌሉያ። ክመሲ ከሎ እግዚኣብሔር ክግለጸልካ እዩ። መሲኒ ክትብል ከለኻ፣ ጸልሚትኒ ክትብል ከለኻ፣ ኣይወግሕን ዲ ክትብል ከለኻ፣ ኣሜን ዶ? ሃሌሉያ። ክወግሕ ከሎ ኣምላኽ እንታይ ክገብራ እዩ? ምስ ጸልመተ እግዚኣብሔር መፂኡ ብትኪ ብሓዊ ገይሩ ድማ ነቲ መስዋዕቲ እንታይ ገይርዎ? ወሲድዎ። ድሕሪ ምውሳዱ ኣብርሃም ሕጂ ኪዳን ኣትየ ምሳኻ ኢልዎ። ሃሌሉያ። ሕጂ ምሳኻ እንታይ ገይረ? ኪዳን ኣትየ ኢልዎ። እግዚኣብሔር ይባረኽ። ረእያ ኢልዎ፣ ጠምታ ኢልዎ፣ ክትወርሳ ድማ ኢኻ ኢልዎ። እግዚኣብሔር ይመስገን። ኣሜን፣ ኣሜን ዶ? ኣብ ብሉይ ኪዳን እግዚኣብሔር ምስ ደቁ ብምንታይ እዩ ኪዳን ዳኣቱ ነይሩ? ብሓዊ። ሓቀይ ኣብቲ መስዋዕቲ እቶም ደቁ ድማ ኪዳን ክኣትወሎም እንድሕር ኮይኖም መስዋዕቲ ብምንታይ እዮም ዝስውሉ ነይሮም? ብጤል፣ ብበጊዕ፣ ብባሬቶ፣ ብርግቢ። ኣብ ሓድሽ ኪዳን ግን ከምኡ ኣይኮነን። ናይ ሓድሽ ኪዳን መስዋዕቲ መን እዩ? ኣሜን። ሓጢኣት ዓለም ዘርሕቕ ገንሸል ኣምላኽ መን እዩ? ክርስቶስ ኢየሱስ። እግዚኣብሔር ይባረኽ። ኣብ ሓድሽ ኪዳን እግዚኣብሔር ብናይ ክርስቶስ መስዋዕቲ ዓጊቡ እዩ። ኣሜን ዶ? ኣታ ክንደይ ዝብል ዘሎ ሰዓት? ባ 55 መሲልኒ ልበይ ምሉቕ ኢላ ነይራ። 35 እዩ ዘሎ ዘለ ሓወይ። የሱስ ክርስቶስ ጎይታ እዩ። ኣሜን። ናይ ክርስቶስ መስዋእቲ ንኣቦ እንታይ ገይርዎ እዩ? ኣዕጊብዎ እዩ። ካብ ናይ ክርስቶስ መስዋእቲ ወጻኢ ካልእ መስዋእቲ ኣየድልን እዩ። ኣቦ ኣዕጊቡ ብኡ እግዚኣብሔር ይመስገን። ስለዚ ተስፋታት ኣምላኽ ኣባና ኣሜን ክኸውን፣ ኣባና እወ ክኸውን፣ ብናይ መስዋእቲ ወዱ እግዚኣብሔር እንታይ ኮይኑ እዩ? ዓጊቡ እዩ። ኣሜን፣ ዓጊቡ እዩ እስኪ በሉ። ዕብራውያን 10 ካብ 10 ክሳዕ 14 ኣብ ገዛ ኣንብብዎ ምስ ግዜና። ብዛዕባ መስዋእቲ ናይ ክርስቶስ እዩ ዝዛረብ። ሓንሳብ ንሓዋሩ ክርስቶስ ኣብ መስቀል እንታይ ኮይኑ? ተሰዊኡ። ኣሜን በሉ እስኪ። ሓንሳብ ንሓዋሩ በሉ። ክርስቶስ ኣብ መስቀል መስዋእቲ ኮይኑ ተሰዊኡለይ እዩ። ኣሜን። እሞ ክብሪ ትህብዎን ነቲ ዝተሰውአ ጎይታ? ረእዩ ሕጂ ክነግረኩም። ኣብ ብሉይ ኪዳን ብምንታይ እዩ እግዚኣብሔር ምስ ህዝቡ ኪዳን ዝኣቱ ነይሩ? ብሓዊ። ኣብ ሓድሽ ኪዳን ከ ዳዊቶም ብክርስቶስ ኢየሱስ፣ ብደም የሱስ፣ ኣሜን። ብደም የሱስ እግዚኣብሔር ይባረኽ። በቲ ኣብ መስቀል ቀራንዮ ዝፈሰሰ ናይ ክርስቶስ ኢየሱስ ደም ምስ ህዝቡ እግዚኣብሔር ኪዳን ኣትዩ። ኣታ ኣሜን ደይ ትብል? ሳላ ደም ትገንሸል፣ ሳላ ቃል ምስክሮም እንታይ ኮይንና ዲና? ኣሜን። እግዚኣብሔር ይባረኽ። ኣብ ብሉይ ኪዳን እግዚኣብሔር ተስፋታት ክህቦም ከሎ ንኣብርሃም ናበይ ጠምት ኢልዎ? መልሱ፣ ኣቐዲመ እየ ተዛሪበ። ናበይ ጠምት ኢልዎ? ኧረ ናብ ሰማይ በሉ። ዓው ኢልኩም እግዚኣብሔር ይባረኽ። ናብ ሰማይ። እዋ፣ ካብ ሰሙን ናብ ሰሙን እንተትኸውን ታሕቶ ቁሩብ። ቅድሚ ቁሩብ ካሊእ ተዛሪበ ያሲ ናብ ሰማይ ጠምት ኢልዎ። ኣሜን። ኣብ ሓድሽ ኪዳን ከ እግዚኣብሔር ናብ ክርስቶስ፣ ኣሜን፣ ናብቲ መስቀል ጠምት። ስለዚ ተስፋ ኣምላኽ ኣባና ከም ዝፍጸም መረጋገጺ ናይ ሓድሽ ኪዳን መን እዩ? ኣሜን፣ ክርስቶስ የሱስ እዩ። ሃሌሉያ። ተስፋ ኣምላኽ ክትሓስብ ከለኻ፣ ኦ፣ ኣበይ ዳሉ እቲ ተስፋ? እግዚኣብሔር ኢልካ፣ እግዚኣብሔር ተዛሪብካ፣ እግዚኣብሔር ነጊርካሲ ኣይኮነን ንዝብለካ ጸላኢ ምልክት ክትነግሮ እንድሕር ደሊኻ፣ ጠምት ናብቲ መስቀል በሎ። ኣሜን። ጠምት ናብ ክርስቶስ በሎ። ኣሜን። ናብቲ ጀማሪ እምነትናን ፈጻሚያን ዝኾነ ክርስቶስ። ስለዚ መስቀል ተስፋ ኣምላኽ ዝተጻሕፈሉ ሰሌዳ እዩ ንዓና። መስቀል ናይ እግዚኣብሔር ተስፋታት ንደቁ ዝተጻሕፈሉ እንታይ እዩ? ኣሜን። ብክርስቶስ ኢየሱስ ኣቢልካ ትመጽእ እሞ ተንብቦ፣ ኣሜን ኢልካ ከኣ ትወስድ ከም ኣብርሃም። እዚኣ ናተይ እያ ኢልካ ትወስድ። ኣሜን። መጺኻ ናብቲ መስቀል ተንብቦ፣ እዚኣ ናተይ እያ ኢልካ ትወስድ። ኣሜን። ጽድቂ ኣሎ ኣብኡ ትወስዳ። ኣሜን። ፈውሲ ኣሎ ኣብኡ ትወስዳ። ኣሜን። ምድሓን ኣሎ ኣብኡ ትወስዳ። ኣሜን። በረኸት ኣሎ ኣብኡ ትወስዳ። ኣሜን ዶ? ኣሜን። ተስፋ ኣምላኽ ኣብ መን እዩ? እወ ንገሩኒ። ኣብ ቀዳማይ ቆሮንጦስ፣ ኣብ ካልኣይ ቆሮንጦስ፣ እዚኣ ኣውጻልና። ካልኣይ ቆሮንጦስ 1:20። እዚኣ እንድሕር ተረዲኣትና ኣዝዩ ዕዉት ዝኾነ ክርስትያናዊ ናብራ ኢና ክንነብር። ካልኣይ ቆሮንጦስ 1:20 ኣውጺኻያ? ካልኣይ ቆሮንጦስ 1:20 ኣብዚ ጽሒፈያ ኣለኹ፣ ግን ኩላትና ከነንብባ ስለ ዝደለኹ እየ። ኣንብብዋ እስኪ። ዓው ኢልኩም። ተስፋ ኣምላኽ ዘበለስ ኣሜን። ተስፋ ኣምላኽ ኣብ መን እዩ? እወ ኖ። ተስፋ ኣምላኽ ኣብ መን እዩ? እወ ኣብኡ። መን እዩ ንሱ? ተስፋታት ናይ ሓድሽ ኪዳን ዳይረክትሊ መጺኡ ናባና እወ ይከውንን እዩ። ብሕልሚ ዝዛረበካ ሕራይ፣ ብራእይ ዝዛረበካ ሕራይ፣ ብትንቢት ዝዛረበካ ሕራይ፣ ንውልቅኻ ዝዛረበካ ነገር እንድሕር ኣልዩ ሕራይ። ኣብ መጽሓፍ ቅዱስ ተጻሒፉ ዘሎ ኩሉ ተስፋታት ግን ቅድም ኣብ መን እዩ? እወ ኣብ ክርስቶስ። ተስፋ ኣምላኽ ኣብኡ እንታይ እዩ? እወ እዩ። ነገር ግን ነቲ ተስፋ ተቐቢልና ኣምላኽ ብኣና ምእንቲ ክኸብር ብክርስቶስ ኣቢሉ ድማ ኣባና እንታይ እዩ? ኣሜን እዩ። ተስፋ ኣምላኽ በሉ። ኣብ ክርስቶስ እወ፣ ኣባይ ድማ ብክርስቶስ ኣሜን እዩ እሞ ኣመስግኖ። ኣሜን። ዋዳስዋይ እኳ ኢና ተቐቢልናዮ። ዳስዋይ ኮይና ተቐቢልና እዩ። ብኡ ቢልካ ተስፋታት ኣምላኽ ከም ዝውረስ ስለ ዝኣመንና። ብመን? ብክርስቶስ። ካብ ክርስቶስ ወጻኢ ዝኸውን ወላ ሓደ ነገር የለን። ሓድሽ ኪዳን ብእኡ ዝብልሲ መሊኡ ኣሕዋተይ። ብእኡ ሓደሽቲ ፍጥረት ኢና። ኣሜን። ብሉይ ኩሉ እንታይ ኮይኑ? ብእኡ ውሉድ ኣምላኽ ኢና። ኣሜን። ስለዚ ወረስቲ ኢና። ብእኡ ካብ ሰዓርቲ ንበልጽ ኢና። ብመን? ብመን? ብክርስቶስ ኣሕዋተይ። ብክርስቶስ ኣቢልና ኣብ መስቀል ተጻሒፉ ዘሎ ተስፋታት ኣምላኽ ኩሉ ናትና እዩ። እግዚኣብሔር ይመስገን። ክብሪ ንእግዚኣብሔር ኣምላኽና ይኹን። ስለዚ ኣብ ሓድሽ ኪዳን ሓንሳእ ንሓዋሩ ክርስቶስ ተሰዊእልና እዩ፣ ግን ድማ ንሕና ክንስውኦ እንሕተቶ መስዋእቲ ኣሎ። ቅልጥፍ ቅልጥፍ ኢለ ክዛረብ እዩ ሕጂ። ቀዳማይ ስጋና እዩ። ቀዳማይ ስጋና። ሮሜ 12 1ን 3ን እንተ ደኣ ኣንቢብናዮ፣ ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም ከተቕርብዎ ብምሕረት ኣምላኽ። ሕጂ ንስጋኻ ህያው፣ ንኣምላኽ ዘሐጉስ፣ ዘስምር፣ ስሙር መስዋእቲ ጌርካ ምቕራብ እንታይ እዩ ጥቕሙ እንድሕር ኢልና፣ ሓዊ ኣምላኽ ኣባኻ ወርድ። ኣሜን። ናይ እግዚኣብሔር ሓዊ ኣባኻ እንታይ ይኸውን? ይወርድ። ሕጂ ሓዊ፣ ሓዊ፣ ሓዊ ኢልካ ቅድሚ ምጽላይካ፣ ፈርስት ስቴፕ ንስጋኻ ንኣምላኽ እንታይ ምግባር? እዩ ሴራ። ሓቂ። ካብ ጉይ ምውዓል ክሳድ ምሓዝ። እታ ቀዳመይቲ ንስጋኻ ንኣምላኽ ባህ ዘብል ስሙር መስዋእቲ። ስሙር መስዋእቲ እንታይ ኢለኩም ዓንተወይ? ሓዊ ኣምላኽ ካብ ሰማይ፣ ክብሪ ኣምላኽ ካብ ሰማይ፣ ዝፋን ኣምላኽ ካብ ሰማይ ክነቓነቕ ይገብር። እግዚኣብሔር ይመስገን። ሃዋርያት ርእሶም ፈልዮም ከምቲ ክርስቶስ ዝበሎም ካብ የሩሳሌም ከይወፁ እናተጸባበዩ እንከለዉ ድንገት ሓዊ ኣምላኽ ኣብ ልዕሊኦም ሓሪፉ። እግዚኣብሔር ይባረኽ። ኣሜን በሉ። ክብሪ ንእግዚኣብሔር ኣምላኽና ይኹን። ስለዚ ንስጋኻ ንኣምላኽ ዘሐጉስ ስሙር መስዋእቲ ጌርካ እንተ ደኣ ኣቕሪብካዮ፣ ሓዊ ኣባኻ ይግለጽ። ሓዊ እንድሕር ተገሊጹ ኣባና፣ ከምቲ መብዛሕትና ጥራይ ንፈልጣ ኣይኮነን ዝኸውን። ሓዊ መጺኡ ብቋንቋ ጥራይ ኣይኮነን ዘጸልየካ። ሎማዓንቲ ካብኣ ክንሓልፍ ኣለና። ኣሜን። ካብ ብቋንቋታት ምጽላይ ክንሓልፍ ይደልየና ኣሎ እግዚኣብሔር። ሓዊ እንተልዩ ብዙሕ ነገር እዩ ዘሎ። ቀዳማይ ብርሃን ኣሎ። ሓዊ እንድሕር ኣብዚኣ ተኣጒዳሲ ብርሃን ክህሉ ብግዲ እዩ። ግብሪ ጸልማት፣ ኣጽዋር ጸልማት ኩሉ ካብ ልዕሌኻ ይቕንጠጥ እሞ ትጸሪ፣ ትቕደስ፣ ትጥዒ። እግዚኣብሔር ይመስገን። ኣቕሓ ክብሪ ትኸውን። እግዚኣብሔር ኣቕሓ ክብሪ ገይሩ ይጥቀመልካ። ዓመፃ ትጸልእ፣ ጽድቂ ተፍቅር፣ ሓለፋ ኩሎም ብጾትካ ድማ ብዘይተሓጎስ እንታይ ይገብረካ? ይቐብኣካ። እግዚኣብሔር ይመስገን። ኣሜን ዶ? እቲ ሓዊ መጺኡ ዘይቅድሰካ እንድሕር ኮይኑ፣ ከም ድላይካ የንብረካ እንድሕር ኣልዩ፣ ሓዊ ድዩ ይኮነን እንዴ? ምልክት ሕቶ እያ ትኸውን ማለት እዩ። ሓዊ እንድሕር መጺኡ ክቅድሰካ ኣለዎ፣ ክፈልየካ ኣለዎ። ምኽንያቱ፣ ብሓዊ ጌርካሲ ኣጽርዮም ምሽ ኢሉ የጽርየካ፣ በቃ ይቅድሰካ እዩ። ካልኣይ እቲ ሓዊ እንድሕር መጺኡ ሙቐት ኣሎ። ሙቐት ሓዊ እንተዝህሉ ብዚኣ ሕጂሲ ቁሪ እንድሕር ኮይንካ ኣብ ገጠር እንታይ ኢኻ ተኣጉድ? ሓዊ እንታይ ክገብረልካ? ሙቐት። ኣሜን። ኣብዚ ገዛ እኮ ሓዊ ተኣጒዱ ኣሎ። እግዚኣብሔር ይባረኽ። ኣሜን። ክብሪ ንኣምላኽና ይኹን። ዓቐኑ ብዘየገድስ ሓዊ ተኣጒዱ ኣሎ። ኣሜን። ብዙሓት እናመፁ ይስሕኑ ኣለዉ። እግዚኣብሔር ይባረኽ። ኣብ ናይ ጸሎት ግዜ ብዙሓት ሰባት ይመፁ ኣለዉ። እግዚኣብሔር ይባረኽ። ኣዋ፣ ሓዊ እንድሕር ኣልዩ መጺኻ ክስሕን ብግዲ። እግዚኣብሔር ይመስገን። ሙቐት ኣሎ። ሙቐት ማለት እንታይ ማለት እዩ? ምንቕቓሕ ማለት እዩ። እግዚኣብሔር ይባረኽ። ኣሜን። ጳውሎስ ድዩ ብመንፈስ ሞይቅዎ? ብመንፈስ እንታይ ኮይኑ? ኣሜን። ሎሚ ዝቆረረካ ቁሪ ኩሉ በዚ ሓዊ እዚ እንታይ ክኸውን እዩ? ኣሜን። ምንቕቓሕ ይኸውን። ሃሌሉያ። ሓዊ እንድሕር ኣሎ ካልእ ሓይሊ ኣሎ። ሓይሊ ኣሎ። ተልእኾኻ ክትፍጽም ዘኽእለካ ሓይሊ፣ ንጸላኢኻ ክትወቅዕ ዝገብረካ ሓይሊ ኣሎ። እግዚኣብሔር ይባረኽ። እስራኤላውያን ካብ ግብፂ ምስ ወፁ ዝዝክርዎም፣ ፈርዖን ስዒብዎም እዩ። ደድሕሪኦም ከይዱ። ደድሕሪኦም ኣይሕልፈኩምን። ባሕሪ ከዓ ተገቲራ ኣብ ቅድሚኦም። ሙሴ ተማህሊ ኢሉ። ድሓር ግን ብጣዕሚ ዝገርመኒ፣ ኣብ ዘጸኣት 14 ኣብቲ 24 ሲ ከምዚ ዝብል ቃል ኣሎ። እግዚኣብሔር ድማ ኣብቲ ሓዊ ኮይኑ ንሰራዊት ፈርዖን እንታይ ገበሮም? ማይ ሎርድ። ቅድም ርእይዎም፣ ብድሕሪኡ ኣሸቢርዎም፣ ብድሕሪኡ መንኮራኹሮም እንታይ ገይርዎ? ኣምሊቕዎ። ንህዝቢ እስራኤል ክደፍን መጺኡ ዝነበረ ጸላኢ ተደፊኑ ክጠፍእ ገይርዎ። እግዚኣብሔር ይባረኽ። ኣሜን። ሓዊ እንድሕር መጺኡ ጸላእትኻ ተደፊኖም እዮም ዝጠፍኡ። ጸላእትኻ ኩሎም ሓኾምሽቲ እዮም ዝኾኑ፣ ይነዱ። እግዚኣብሔር ይባረኽ። ኣሜን ዶ? ኣንታ ኣሜን ዶ? የሱስ ክርስቶስ ጎይታ እዩ። ሓዊ እንተልዩ ድማ ክብሪ ኣሎ። እግዚኣብሔር ይባረኽ። ክብሪ ኣሎ። ሓዊ እንድሕር ኣልዩ ክብሪ ኣሎ። እግዚኣብሔር ይመስገን። ሰሎሞን ጸልዩ ምስ ወደእሲ ሓዊ ካብ ሰማይ ወረደ ይብለና እሞ ነታ ቤት ድማ እንታይ መልኣ? ክብሪ ኣምላኽ መልኣ። ሃሌሉያ። ሓዊ እንድሕር ኣሎ እንታይ ኣሎ? ክብሪ ኣሎ፣ ሓይሊ ኣሎ፣ ቅብኣት ኣሎ፣ ጸጋ ኣሎ። ሓዊ እንድሕር ኣሎ ምርሒት ኣሎ። ሓዊ እንድሕር ኣሎ ምጽንናዕ ኣሎ። ሓዊ እንድሕር ኣሎ ምድሓን ኣሎ። ሓዊ እንድሕር ኣሎ ሓጎስ ኣሎ። እግዚኣብሔር ይባረኽ። እሞ ትብዓት ከ ኣሎ፣ ፍርሒ ዝበሃል የለን። እሞ ሕጂ ንህይወትና ክንብድሃ ኢና። እዚኦም ኩሎም ሲ ኣለውና ድዮም? ንሪኦም ዲና? ንሪኦም ዲና? ዶስ ይውሕዱና እዮም? ሓቂ ዶ ንዛረብ? ይውሕዱና ኢልና ዶ ክንሰግራ? የብልናን እኳ ኣይንብልን፣ ግን ይውሕዱና። ይውሕዱና። እንታይ እዩ ኮይኑ ዘሎ መስለኩም? እቲ ሓዊ እኮ ምሳና ኣሎ። መዓስ እዩ ከምኡ ንብል ነርና ኣብቲ ናይ ጸሎት? ኣብቲ ዝሓደርናሉ ድዩ? ሰይጣን ሓዊ ኣብ ውሽጡ የብሉን። ንስኻ ግን ኣብ ውሽጥኻ እንታይ ኣለካ? ሓዊ ኣለካ። ሕጂ እዚ ውሽጥኻ ዘሎ ሓዊ ነዞም ክንብሎም ዝጸናሕና ሲ ከምጽኦም ኣለዎ፣ ክረኣዩ ኣለዎም። ብቅድስና ክትነብር ኣለካ። ንኣምላኽ ብምፍራሕ ክትነብር ኣለካ። ብትብዓት ክትነብር ኣለካ። ብሓይሊ ብምንቕቓሕ ክትነብር ኣለካ። ኣሜን። ጸጋታት ክረኣዩ ኣለዎም ኣባኻ። ኣሜን። እንታይ ኮይኑ ዘሎ እንድሕር ኢልኩምኒ፣ ተደጒሉ። ብምንታይ? ብሓኾምሽቲ። ብሓኾምሽቲ ዝተደጎለ ሓዊ ሓውነቱ ኣየጥፍእን እዩ ኣሎ፣ ግን የለን፣ ኣይተገልጸን። ሓደ ገልጋሊ ከምዚ ኢሉ ተዛሪቡ፣ ኣብዚ ዘመን እዚ መንፈስ ቅዱስ ኣባና ዝነብር ዘይረአ ኣምላኽ ኮይኑ ኢሉ። ኣባና ዝነብር፣ ምሳና ዝሓድር ግንከ ዘይረአ ኣምላኽ ኮይኑ ኣሎ ኢሉ። ሎሚ ግን ክንሪኦ ኢና። ኣሜን። ብሽም የሱስ ምግላህ ይኹን። ብጎይታ ብየሱስ ስም ምግላህ ይኹን። ኣሜን። ስለዚ ኤልሮኢ ክኾነልና እግዚኣብሔር ይባረኽ። ነቲ ዝርኢ ኣምላኽ ኣብዚ ርእየዮ ክንብል ኢና። እግዚኣብሔር ይመስገን። ስለዚ እታ ቀዳመይቲ ክንስዋኣ ትድለየና እምበኣር እንታይ እያ? ስጋና። ካልኣይ ከዓ ጸሎት እዩ። ጸሎት መስዋእቲ እዩ። እግዚኣብሔር ይመስገን። እዋይ፣ እዚ ሰዓታት ንዓይሲ ብጣዕሚ እዩ ዝገርመኒ። እያ፣ ገለ ጸገም ኣለኒ ማለት እዩ። የንውሕ ድየ ኮይነ ዋላ እንታይ ኣይርዳእንን። ሒዘ ዝመጻኹ ወዲእዮ ከይደ ይፈልጥን። ግን ጸሎት ካልኣይ መስዋእቲ እዩ። ጸሎት። ዘካርያስ ጥራይ ክብለኩም። ዘካርያስ ትፈልጥዎ ኢኹም። መኻኒ ነይሩ፣ ውላድ ኣይነበሮምን፣ ካህን እዩ ነይሩ፣ ሰበይቱ ጓል ካህናት እያ ነይራ። ብጽድቂ እዮም ዝነብሩ ነይሮም፣ ንኣምላኽ ዝፈርሑ እዮም ነይሮም። ትእዛዝ ኣምላኽ፣ ሕጊ ኣምላኽ ከምቲ ዝግባእ ዝፍጽሙ እዮም ነይሮም። ግንከ ውላድ ኣይነበሮምን፣ ሕቶ ነይርዎም። ሕቶ እናሃለዎም ግን መሰዊኦም ኣየፍረሱን። ምስ ሕቶኻ መሰዊእኻ ዝተሓደሰ ይኹን። ምስ ሕቶኻ ከለኻ፣ ምስ ጸገምካ ከለኻ፣ ምስ ሽግርካ ከለኻ፣ ሕቶታትካ ሲ መሰዊእኻ ከፍርስዎ ይትፍቀደሎም። መሰዊኡ ኣየፍረሰን። ሓደ መዓልቲ መሰዊኡ ኣልዒሉ ናብ መቕደስ ኣትዩ ክዓጥን ከሎ ሲ፣ እቲ መልኣኽ ብወገን የማን ናይቲ መቕደስ መልኣኽ እግዚኣብሔር እንታይ ገበሮ? ተራእዮ። ኣበይ ተራእይዎ? ኣብቲ መሰውኢ ትብል፣ ኣብቲ ቤተ መቕደስ። እግዚኣብሔር ይመስገን። እግዚኣብሔር ኣድራሽኡ በይ? ኣበይ ተራእይዎ ንዘካርያስ? ኣሜን። መኻንነቱ ብቂዑ እግዚኣብሔር ይባረኽ። ኣሜን። ናይ ጸሎት መሰዊኢኻ እንተ ደኣ ዘይፈሪሱ፣ ቀጻሊ፣ ቀጻሊ፣ ቀጻሊ ኣብ ናይ ጸሎት መሰዊኢኻ እንተ ደኣ ሃሊኻ፣ እግዚኣብሔር ኣብ ሰዓቱ ዝገብሮ ነገር ኣለዎ። እግዚኣብሔር ይባረኽ። ኣሜን። ክቡር ነገር ዮሃንስ እዩ መጺኡ፣ እግዚኣብሔር ይባረኽ። ክቡር ነገር ተወሊዱ፣ ሃሌሉያ። ስለዚ ናይ ጸሎት መሰዊእኻ እንታይ ይኹን? ይተሓደስ። እግዚኣብሔር ይመስገን። ናይ ጸሎት መሰዊእኹም ኣይትሕደግዎ ኣሕዋተይ፣ ኣይፍረስኩም። ዝፈረሰኩም እንተልዩ ሎማዓንቲ ይተሓደስ ይብል ኣለኹ። እግዚኣብሔር ይባረኽ። ሳልሳይ ጾም እዩ። ጾም ድማ መስዋእቲ ንኣምላኽ እዩ። እንታይ ኢኻ ትስውእ ዘለኻ? ሴራ እንታይ ትስውእ ኣለኻ ክትጾም ከለኻ? ያ ስጋኻ ብልዕኻ እምበር፣ ሓቂ ቁርስኻ ምሳሕካ ሰዊእኻ ኢኻ። ብጾም ርእስኻ ስጋኻ እንዳሕሳእኻ ገጽ እግዚኣብሔር ትደሊ ማለት እዩ። ሕጂ እግዚኣብሔር እዚ ድማ ከም መስዋእቲ እዩ ዝወስዶ ኣሕዋተይ። እቲ ፕሪንስፕል እንድሕር ተኸቲልናዮ፣ እቲ መምርሒ እንድሕር ተኸቲልናዮ፣ እግዚኣብሔር ዝገብሮ ነገር ይህሉ ኣብቲ ማእኸል። ንሕና ከምዚ ናይ ዓድና ቁርሲ ዘሊልና እንተ ደኣ ኣብ ደገ ክንፃወት ውዒልና፣ መፂና ክንምሳሕ ከለና ሲ እታ ናይ ቁርሰይ ሓዊስካ ሃብኒ ንብል። ኣብ ጾምን ጸሎትን ቀኒኻ በቃ ናይቲ ዝገደፍካዮ ሓዋዊስካ እንድሕር በሊዕካ ሲ እሞ እንታይ ደኣ ኣሎ እዚ? እንታይ ኢኻ ሰዊእካ ዘለኻ? ኣይሰዋእኻን። ቁርስኻ ሓዲግካ፣ ምሳሕካ ሓዲግካ እንተ ደኣ ኣብ ጾምን ጸሎትን ኣቲኻ ተመሊስካ ከይትበልዓ። ንዓኣ ንጥሙይ ሃቦ ኢሉ ኢሳያስ 58 ኣንብብዋ። ንዓኣ ንዝጠመየ ሰብ እንታይ ግበሮ? ሃቦ። ብርሃንካ ቀልጢፉ ክወፅእ ክትርእዮ ኢኻ ኢሉ። ነገርካ ክቕልጥፍ ከሎ ክትርእዮ ኢኻ ኢሉ። እግዚኣብሔር ደጀንካ ክኸውን ከሎ ክትርእዮ ኢኻ ኢሉ። ብዙሕ ነገራት ብኣኻ ክሰርሕ ከሎ ክትርኢ ኢኻ ኢሉ። እግዚኣብሔር ይመስገን። ኣብ ቅድሜና ናይ ሰለስተ መዓልቲ ናይ ጾምን ጸሎትን ግዜ ኣሎ። ኣብተን ሰለስተ መዓልቲ ንስውአን ቁርስን ምሳሕን ኣብ ኣካውንትና ኣይረኸባ ኣሕዋተይ፣ ኣብ ጁባና ኣይረኸባ። ክንደይ ይቆርስ ነይረ፣ ክንደይ ይምሳሕ ነይረ ኢልና ሓሲብና ኣብ ጎደና ወፂና ንዝተፀገሙ፣ ንሽጉራት፣ ንጥሙያት ነማቕለን። እግዚኣብሔር ከም ቃሉ ኣብ ማእኸልና ክዓይ ክሰርሕ ክንርእዮ ኢና። እግዚኣብሔር ይባረኽ። ኣሜን። ኧረ ኣሜን። ኣጆኹም። ኖ፣ ብዙሕቲ እኮ ኣይኮነትን። ካብ 2 3 ዶላር ንላዕሊ ዶ ትቆርስ ኢኻ? ኣይትቆርስን ኢኻ። ሕጂ መስዋእቲ እዩ። ምኽንያቱ ዝተሰውአ ዶ ምለስ እዩ? ዝተሰውአ ኣይምለስን እዩ። ሰዊእኻዮ ኢኻ ኣይትምለሶ። እግዚኣብሔር ይባረኽ። ብኸምኡ መንገዲ ብጾምን ጸሎትን ርእስኻ ኣሕሲእኻ ናብ ኣምላኽ ክትቀርብ ከለኻ ኣባኻ ጸጋ፣ ኣባኻ ቅብኣት፣ ኣባኻ ምንቕቓሕ፣ ኣባኻ ሓይሊ ይኸውን። እግዚኣብሔር ይባረኽ። ኢሳያስ 58 ኣንብብዎ። ንሱ ጥራይ ግን ኣይኮነን፣ ንሱ ጥራይ ግን ኣይኮነን። ዳዊት እንታይ ኢሉ? ጽውዐይ መሊኡ እንታይ ይገብር ኣሎ? ናበይ ከንጀርብብ እዩ ጸጋታት? ኣታ ንገሩኒ፣ ናብ ደቅኻ ዝሓልፍ ጸጋ ክህሉ እዩ። ኣሜን። ደቅኻ ጸጋ ክወርሱ እዮም ካባኻ። ደቅኻ ቅብኣት ክወርሱ እዮም ካባኻ። ደቅኻ መንፈሳውነት ክወርሱ እዮም ካባኻ። ደቅኻ ይፈርሱን እዮም፣ ነደቕቲ ፍሩሳት ክኾኑ እዮም። ኣሜን። ካባኻ ሓሊፉሲ ናብ ደቅኻ ዝፈስስ በረኸት፣ ቅብኣት፣ ሓይሊ፣ ጸጋ ይህልወካ። እግዚኣብሔር ይባረኽ። ኣሜን፣ ኣሜን። እግዚኣብሔር ይመስገን። እስኪ ካብ ዘለናዮ ክንትስእ ኢና። እግዚኣብሔር ይባረኽ። እቲ ካልእ ድማ ተረፋትካ ኣሎ። መንፈስ ቅዱስ ኣብ ገዛ ይግለጸልኩም። እግዚኣብሔር ይባረኽ። ኣሜን። ካልእ ንስውኦ መስዋእትታት ድማ ኣሎ። እግዚኣብሔር ይባረኽ። ሕጂ እንታይ እየ ደልየ ዘለኹ? እንታይ እየ ደልየ ዘለኹ? ኣብቲ ልበይ ዘሎ መልእኽቲ፣ ኣብርሃም ብእምነት ጥራይ ኣይኮነን ዓብዩ፣ ብምእዛዝ ጥራይ ኣይኮነን ዓብዩ፣ ብመስዋእቲ ድማ ይዓቢ ነይሩ። ኣሕዋተይ፣ መሰዊኢታትና ከነዕብን ከነብዝሕን እግዚኣብሔር ይዛረበና ኣሎ። ናይ ጸሎት መሰዊኢታትና እናዓበየ ይኸይድ ኣሎ። እግዚኣብሔር ይባረኽ። ኣሜን። እግዚኣብሔር ይባርከን መራሕቲ ናይ ጸሎት። እናዓበየ ይኸይድ ኣሎ፣ እናወሰኸ ይኸይድ ኣሎ። ድሮ ሓዳሪ ኣብ ወርሒ ሓደ ግዜ ጀሚርና ኣለና። እግዚኣብሔር ይባረኽ። ኣሜን። እናወሰኸ ይኸይድ ኣሎ። ክንድቲ ዝወሰኽካዮ፣ ክንድቲ ዝሰዋእካዮ፣ ክንድኡ ድማ እግዚኣብሔር ክብሪ ይገልጽ። ኣሜን። ናይ ጾምን ጸሎትን መሰዊኢታትና እናብዛሕናዮ ክንከይድ ኢና። በቲ ቤተ ክርስቲያን ዝኣዘዘቶ ጥራሕ ደይኮነ፣ ብውልቅና ድማ እግዚኣብሔር ይመስገን። ኣሜን። ንስጋና መዓልታዊ፣ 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 መዓልታዊ ንኣምላኽ እናግዛእናዮ፣ እናሰዋእናዮ እንተ ደኣ ኸድና፣ እግዚኣብሔር ክብሩ ክገልጽ እዩ። እግዚኣብሔር ይመስገን። እዚኣ ክነግረኩም ደው ኢልኩም ከለኹም፣ ኣብርሃም ሲ ንኢሳቅ ምስ ረኸበ መስዋእቲ ቋሪፅዎ። መስዋእቲ ቋሪፅዎ ደው ኢሉ። ንሳ እያ ነይራታ ጎል ኢሉ ስለ ዝሓሰበ ደው ኢሉ። ን15፣ 16 ዓመት ከይሰወአ ጽ ድሓር መጺኡ እግዚኣብሔር፣ "ኦ፣ እዚ ሰብኣይ እዚ ከም ቀደም ስውእ ኣሎ ድዩ ስውእን ክፈልጦ ሲ ክፍትኖ ኣለኒ" ኢሉ መጺኡ እግዚኣብሔር ይባረክ። ኣብርሃም መስዋእቲ ካብ ተቋርጽ ነዊሕ ኮይኑ ኣሎ፣ ሕጂ ግን ንወድኻ ሰውእ ኣለ ኢልዎ። ኣብ ኢሳቅ ኣይኮንካን ክትውድእ፣ እሱ ይኮነን ነይሩ እቲ ናተይ። ካብኡ ዝበለጸ ካልእ ክብሪ ኣሎ። ካብኡ ዝበለጸ ካልእ በረኸት ኣሎ። ካብኡ ኩለንትናዊ ተሓድሶ ክገብር የባኻ። ስጋኻ ሞይቱ ነይሩ እዩ። ኣሪካ ኢኻ፣ ካብ ሰበይትኻ ንላዕሊ ምስክር የለን፣ ኣይትኽእልን ኢኻ ተባሂሉልካ እዩ። ኣነ ግን ካልእ ርእየልካ ኣለኹ ኢልዎ። እግዚኣብሔር ይባረኽ። ኣሜን። ድሕሪ ሳራ ክትምርዖ ርኢ ኣለኹ ኢልዎ። ድሕሪ ሳራ ክትወልድ ርኢ ኣለኹ ኢልዎ። ድሕሪ ሳራ ክትዓቢ ከለኻ ርኢ ኣለኹ ኢልዎ። ኩለንትናኻ ክሕድሶ እየ። እስኪ ሰውእ ኣለ ኢልዎ። እግዚኣብሔር ይባረኽ። ኣሜን፣ ኣሜን። ናብ ፍሉይ ዳይመንሽን፣ ናብ ፍሉይ በረኸት፣ ናብ ፍሉይ ተሓድሶ ዘእቱ መስዋእቲ እግዚኣብሔር ካባና ይሓትት ኣሎ። ሰው ኢሉ እግዚኣብሔር ይመስገን። ኣብርሃም ነግፈረግ ኣይበለን። ምኽንያቱ እግዚኣብሔር ኣድራሽኡ ኣብ መሰውኢ ምዃኑ ስለ ዝፈለጠ ኣብዚ ብፍሉይ ዳይመንሽን ክራኸበኒ ኢሉ ሰዊእዎ። እግዚኣብሔር ይመስገን። ኣሜን። መሰውኢታትኩም ይዕበ። ሰናይ ግብሪ ምግባር ኣብ ቅድሚ ኣምላኽ መስዋእቲ እዩ፣ ጥዑም መስዋእቲ። ኣሜን። መሰዊኢኹም ይተሓደስ ብኡ እግዚኣብሔር ይባረክ። ኣምልኾ መስዋእቲ እዩ። መሰዊኢኹም ይተሓደስ ብኡ እግዚኣብሔር ይመስገን። ሃሌሉያ። ኣቦ ነመስግነካ ኣለና፣ ንባረኸካ ኣለና፣ ልዕል ነብለካ ኣለና፣ ነኽብረካ ኣሎና። መስዋእቲ እልልታ ንስዋኣልካ ኣለና። መስዋእቲ እልልታኹም ሃሌሉያ። መስዋእቲ እልልታ፣ መስዋእቲ እልልታ፣ መስዋእቲ እልልታ። ብቓልካ ተዛሪብካና ኣለኻ እሞ ተመስገን። ቃልካ ኣብ ልብና ክፈሪ ንጽሊ ኣለና። ብጎይታ ብኢየሱስ ክርስቶስ ስም። ኣሜን፣ ኣሜን። ምናልባሽ ንመጀመርያ ግዜ ዝመጻኹም ንክርስቶስ ኢየሱስ ከም ግሊ መድሓኒኹም ዘይተቐበልኩሞ ንኣኻትኩም ሓጻር ጸሎት ክጽልየልኩም እንተሌኹም፣ ኣብቲ ውሽጠይ ከምኡ መጺኒ እንተሌኹም፣ ሰዓታት ስለ ዘይብልና ቅልጥፍ ኢልኩም ኣእዳውኩም ኣርእዩኒ። እግዚኣብሔር ይባረክ።